خزارو إيه حلفنا تنقوز ليه تا قرشمس مالت تجول سلكي بعلوانا رخيونا مالتي حدا إرتراوي محازا لننا دويلة التزارب خو فيديو كسمعكم بسم الله وولد ومنفس قدوس أحد أملاك آمين سلام أمل العالم كنكم نزم منفساوي channel مدراغازي تكاتاتور زلهم زخبركم نايزي أفير بيتسب أفكرتي نايدنا قدسة قدسان نسيت نصحان دنجل مريم لك عدم قدسان بفصم سلام ناي كريستوس كمي اللهم كمي كنيهم آمين إغزافير أملاخنا بأنا بدخمات بارتو نلوم نزنت إلتن زخبران استمسكنان يهون حراين بار لومون نعهم يتقنيو زبلنايو حصر زبل فيديوتاتن كال حساباتن حزنا لكم مسينا لنا سقاب موداتا اكتكاتاتلنا بأخبارات نعدم حراي أبتي مجمرتا اتي كاندي مبقاسي بزعبا ناي مچواي ويكا مشتا سبات أب تقراي زقبر كنرينا ምናልባት ኣብ ውሽጢ ትግራይ ዝግበር ኤርትራውያን ካብ ኤርትራ ናብ ትግራይ ምስ ሰገሩ ዘጋጥሞም እዮም ህዝቢ ከንታይ ዝብሉ ከምኡ እውን ኣብ መወዳእታ ብዛዕባ ናይ ሊብያ ንእሽተይ ትንክፍ ክነብል ኢና ስለዚ ካብ መጀመርታ ዝጋብ መወዳእታ ክትከታተሉና ብኣኽብሮት እንዳዓደምኩ መጀመርያ ናብቲያ ቀዳመይቲ ቪድዮ ከእትወኩም ንሳቕሩ ንስማዓያ እሞ ካብኣ ቀፂልና كنزاربنا الشيء خزارو إيه حلفنا تنقوز ليه هذي تزور بالنادي أبو بس يشرب معفن كاب هدر بعده بس كاب صورنا أكبر معفن زلام دسا كباب زي اللي قولوا مخدع حسكا دامو هدرات معفن بس يكون متأكد ما أخلو كيحا الزهور حيز البرشا حيز تفتير التقرأي من يصوى محاور نالي يوم عافي هذي صار له هذي صار له تعمل هاي تلويل التقرأي هذي هذي إطراوي جزا خاد حاو بعسر تشفت شيطان نصغونا عكالات نصهم بحمسة شحي نتوم نايدهن النتي نزول اليوم نايد تفتح عكالات هو نصهم كعاسل الكريب دويلهم كامل تسوهم كنسوهم سيهم أزاي كيدو نيزو تجراي نعم نايسب مشهد أكتوب بعلي زي تعتم تجزي في حدا جاي رزي مخنيان هون سب يتوبون سب متواي ترى نقول كل شيء شوي جنون تطوي بعد قرأت كرام عن سنة عايز مسألة من قصدي سرعة مسحي وحدي يساعد له التحس كحز سر سر إنك صار صد ما بزعقوا إنك غيرنا ما نسأل حالكم لما نجتها حلفتي أكيد هرب على وسط تأخذ سمير من المنطقة تبص كان مناطق يهون سامح حجاب مال يا منال تجيب فكوا هوتيلات فكوا عادوا نبلي بان يوم كيرو من يوم نايم زوار ما أحد من كيرو من يوم ممكن عاوز سمت أنه هو لو كأي خبر تنزل تتكلم يكون الأوزية اللي تنزل لازم نقول لك شيء كأي أكثر بسورة فيه وزي باجون سامع شد يعني مشات يعني الوقت بحالي حد بحاول يسبقهم زي وين يتفرسون بس زي كوجع هلا خطب تعمين جزيف لغان واقعية وقعهم زي اللي خيف اللي أنا قلت أكثر يعني تحكزوا هذي حراين بار كمزي تسمعوا زلهم نايزي حاونا زجبرو تجرواي جن تحقق حقي إلو نعدي إلو كي حابة نتحقي سلا زتزاربو بخكل كمسكن زجبوي جن كوينو تحقي كله زرزيرو تزجاتم زلون نريون نسمعون على نابز تفلالي مالتي بتخكل حجي دحان نسمع عيامو دحري الله نشتي فيديو إذا فيديو زيا أبكل تشحن عسرت تشعاتن بأكل كيده بيت كريستيان زغدا حقوا حصار فيديو شعو انتهي بلا نيرن تندتات كيدانا مهرتي الله مناندو مريت كيمسيد نابلا يلمنا نيرن ግን እቲ ተግባር ኣዝዩ ክፉእ ስለ ዝነበረ ብትሽዑ ግዜ ነቲ ክፉእ ተግባር ከዓ ክዕገሶ ይከኣለን እግዚኣብሔር ትምዓት ወሪዱ
ምክንያቱ ኣብ ትሽዑ ግዜ ካብ ዓረብ ዝተተርጎመት ፊልም ነይራ ቃና ትብል ሙሉእ መዓልቲ ነታ ፊልም እቲኣ ክሪኡ ይውዕሉ ለይቲ ከዓ ናብ ሰባት ምጭዋእ ይኣቱ ሓደ ሰብ ንበይኑ ክኸይድ ምስ ረኣይዎ ብጥርጠራ ጥራሕ ገንዘብ ኣለዎ ኢሎም ስለ ዝጠርጠርዎ ኣውዲቖም ነቲ ሰብ ቀቲሎም እንተረኺቦም ሒዞም ይኸዱ እንተሲኢኖምሉ ከዓ በቃ ንሰብስ ወላ ሓንቲ ክሳይ ኣይቆፅርዎን ነይሮም ስለዚ ነቲ መዓት ናይ እግዚኣብሔር ከዓ ርኢናዮ ማለት እዩ ስለዚ ምናልባት እቲ ሓቂ ካብዚ ሰብ እዚ ርኢናዮ ኣለና እቲ ብካልእ ወገን ዘሎ ኣስተያየት ከዓ ነዛ ቀፂላ ዘላ ቪድዮ ንከታተላ እሞ ካብኣ ከዓ ንእሽተይ ክንዘራረብ ኢና ማለት እዩ ኤርትራውያን ኣብ ትግራይ ይእሰሩ ኣለዉ ዝብል ዘረባታት ኢና ንሰምዕ ዘለናና እስቲ መጀመርታ እዛ ቪድዮ እዚኣ ብሓደ ንሪእያ ከዚ እውን ቪድዮ ተሰሚዑ እሞ ኣብ ትግራይ ኤርትራውያን ይሽየጥ ኣለዉ እዚ ነገር እዚ ሕነ ምፍዳይ ብከምዚ ኣነ ኣይርደን ኣነ ሕነ ክፈድቲ ኮይነ ትግራይ ዓደይ ብምምዕባል እዩ ኣነ ሕነ ክፈድቲ ኮይነ ትግራይ ብቁጠባ ሓያል ብምግባር እዩ ብወታደራዊ ሓያል ብምግባር እዩ ብዲፕሎማሲ ሓያል ብምግባር እዩ ሕነ ካብ ምፍዳይ እዩ ኣብ ልዕሊኻ ዝተፈፀመካ ድማ ጨብጥታት ሒዝካ ናብ ዓለም ለኻዊ ቤት ፍርዲ ቀሪብካ እቲ ኣብ ልዕሊኻ ዝተፈፀመካ ፍርዲ ክትረክብ ምስራሕ እዩ ሕነ ምፍዳይ ከምዚ እዩ እምበር ታራት ሲቪል ኤርትራዊ ድዩ ኣምሓራይ ድዩ ዓፋር ድዩ ዓፋር በዲልንባ ኣምሓራይ በዲልንባ ኤርትራ በዲልንባ ናበልካ እናጨወኻ ሽማርከ ተሰልሲ ቢኒ ይልበሃል እዛ ሓውና መሲልኒ ኤርትራውያን ኣብ ትግራይ ይእሰሩ ኣለዉ ዝብል ቢኒ ጥራሕ ኣይኮነን ብዙሓት ኣብዚ ማሕበራዊ ሚድያ ትሰምዑ ኣለኹም ኢኹም ኣብ ኣዲስ ኣበባ እውን ይእሰሩ ኣለዉ እዮም ኣብ ትግራይ እውን ተጀሚሩ ኣሎ ዝብል ዘረባታት ይወፅእ ኣለና እስቲ መጀመርታ ኣነ ቅድሚ ሓሳብ መሃበይ ቅድሚ ኣይ ከምዚ ኣይግበር እዩ ከምዚ ይግበር እዩ ቅድሚ ምባለይ ከረጋግፅ እዩ ዘለንና ናብ ትግራይ ደው ኢለ ናብ መቐለ ሓደ ኤርትራዊ መሓዝ ኣለንና ደው ኢለ ዝተዛረብክዎ ቪድዮ ከስምዐኩም ወሰብሮ ወደስሜ ዛርኪ ብራዘር ናይ ነው ኣለና ሰላም ድዩ ወሳኸመይ ኣለና ሀሜን ይቀዳና ርካ ሜና ማጋዓርከ ማዕደ ኣበይኒ ኢኻ መቐለ ርካ ኒኻ ዋ ራይደ እታዩ ኣብ ትግራይ ዞም ኤርትራውያን ሲጭው ኢለው ይእሰሩ ኣለዉ ግዛእ ሰሚዐ ኮ ይወደይ ኣብዚ ሳክት እዩ መጋዓር ባይ ልዝሰብ ኮ በቃ ቴረር ይፈጥሩ ኣለዉ ትርላኻ ዋይ ኣብዚ ሰላሚን ታይም ሞሳይ ተርገለዳ ኮን ይነደ እንሰላኸነ ይደለ መካን አጃሃን ዳም ወዓሊከና ስለስቴ ደሞ አሊዮም ምንም አዲስ ነገር የለም እዚዋ ዳሰማኾ ካኔ ረዝናይ ቶማስ ግሎ ቀዳማይ ሰርቪስ ዳዘርካ ይኖርከማ አይ አው አዛይኒ ማታዝማ ምንም የለም ሓራይ ትሪእዎ ኣለኹም እዚ ሓውና ዝኻ ብጣዕሚ ዘደንግፀካ ግን ንሱ እቲ ዓቕሙ እዩ ዝገብር ዘሎ ሓደ ሰብ ከዓ ዓቕሙ ላዕሊ ክእል ሓንቲ ክገብር ኣይክእልን እዩ ግን እቲ ዘሕዝነካ ከዓ ነዚ ሰብ እዚ እውን ኣዝዩ ብዙሕ ተኸታታሊ እዩ ዘለዎ ግን ስለምንታይ ኢና ሓቂ ዘይንዛረብ ናትና ሳብስክራይብ ዝገብሩ ወይ ከዓ ዝከታተሉ ክነብዝሕ ክንብልስ ዝኾነን ዘይኮነን ሓዊስና ንቐርብ ሞ ውዒሉ ሓዲሩ ግን እቲ ሓቂ ምግሃዱ ስለ ዘይተርፎ እቲኦም ሎሚ ዝተኸተሉና ሰባት ፅባሕ ንጎ ከም ዝገድፍና ክፈልጥ ክንክእል ኣለና ስለዚ እቲ ሓቂ ሓቂ እዩ እቲ ሓሶት ከዓ ሓሶት እዩ እዚ ዝብሎ ዘሎ ብጣዕሚ ዘደንግፀካ ናይቲ ሰብሲ ናቱ ልሃጃ ትሰምዕዎ ኣለኹም ወዲ ስመራ ዓርከይ ኢሉ እዩ ዝዛረቦ ዘሎ ኣይኮነን ወዲ ስመራ ኣብ ስመራ ዝዓበዩ ተጋሩ ብምሉኡ በዓል መቐለ ካብ በዓል መደበራ ኣስመራ ዝሰርሑ ነይሮም ኣብ መቐለ ከይዶም ነቲ ስራሕ ንሱ ካልእ ቦታ ሒዞም ዝተክእዎ ካልእ እንዳቑሑት ብምሉኡ ዝተክእዎ ኣስመራ ዝዓበዩ ሕዋትና ንፈልጦም ኢና ስጋብ ሕጂ ናቶም ልሃጃ ኣይቀየሩን ወይ እቲ ኣዘራርባ ናይ ትግርኛ ኣይቀየሩን ኣይኮነን ዶ ካብ ኣስመራ መፂኡ ዓርኩ ኣብ መቐለ ኮይኑ ሕጂ ክሳይ ይቀብሎ ብዝኾነ ግን እቲ ሓሶት ሰሚዕና ኣለና ወላ ሓንቲ ነቲ ኣይኮነን
ነቲ ዝኾነ ከዓ እዩ እንተበልና እዩ ዝሕሸና ማለት እዩ ስለዚ ናብዛ ቀፂላ ትመፅእ ዘላ ቪድዮ ከሕልፈኩም እየ ቅድሚኣ ምናልባት ናቱ ኣብ ትግራይ ዝግበር ሕጂ እውን ድሕሪ እቲ ዝኸፍአ ኩናትስ መሪሱ እንዳኸፍአ ይኸይድ ኣሎ እቲ ተግባራት እሞ ሕጂ እውን ናብ ዝኸፍአ ከይምለስ እቲ ህዝቢ ብጣዕሚ እዩ ዘሰክፈካ ኮይኑ ግን ንደቂ ዓዶም ዘይገደፉስ ንኤርትራውያን ሰጊሮም ከደኣ ብምንታይ ክነሕፍዎም ኢልና ንሓስብ እንትኽክል ቅድሚ ሕጂ እውን ሰባት ዝፀሓፍኩምሉ ነርኩም ናይ ኤርትራ ሳይ ተቐርብሲ እቲ ናይ ትግራይ ሳይ ይረኣየካ እንድዩ ወይስ ኢልካ ብናይ ኤርትራውያን ጥራሕ ክተካፊ ኢኻ ተብል ዝብል እውን ነይሩ ክገርመኩም እቲ ሓቂ ንሱ እዚ ሓደ ሰብ ቤቱ ከይዕረየ ቤት ካልእ ክዕረ ይክእልን እዩ ስድርኡ ከይመርሐ ንካልእ ማሕበራት ይኹን ካልእ ጉዳያት ክመርሕ ኣይክእልን እዩ ስለዚ መጀመርያ ሓደ ነገር ክዕሪ ከሎ ብናቱ እዩ ዝጅምር ስለዚ ንሕና ከዓ ነቶም ናትና ክፉእ ዝገብሩ ነቲኦም ሕማቅ ስራሕ ዝሰርሑ ዓገቢልና ብናትና እንተጀመርና ንናትና ቀዲምና እንተገሰፅና ኣይትፅልእዎ ክብለኩም ስለ ዝደልየ ምክንያቱ ሓደ ቀሺ ሰራቕ እንተኮይኑ ኣይትስረቁ ኢሉ ክምህር ኣይክእልን እዩ እንተምሃረ እውን ዝቕበሎ የብሉን ሓሳቡ እንተኮይኑ እውን ከምኡ ኣይተሓሱ ሓጢኣት እዩ ኢሉ ክምህር ኣይክእልን እዩ እንተምሃረ እውን ዝቕበሎ ኣይረክብን እዩ ስለዚ ኣብነት ኢኻ ክትከውን ዘለካ ምክንያቱ ነብስኻ ትሓትት መጀመርታ ንነብስኻ ትዕሪ ነብስኻ ምስ ዕርኻ ከዓ ንካልኦት ኣሕዋትካን ብፆትካን ክትዕርን ክትምህርን ትኽእል ማለት እዩ ስለዚ ናይታ ቪድዮ ተኸታቲልና ንርአያ እሞ ካብኣ ኸ ንምለሰኩም ኢና ማለት እዩ በሊ ንሕና ወድኺ ዓፊና ወሲድና የለና ስለዚ 4 ሚልዮን ቅርሺ ኣዘጋጂ ኢሎሞ ኣዘጋጂ እያ ሽዑ በቃ ሃውና ገለ ዘይኮነስ ኣዘጋጂ ህፃን ምክያስ ፋኑስ ይበሃል ነባራይ ከተማ ዓዲግራት ቀበሌ ባዶ 4 እዩ ጥቅምቲ 15 2016 ዓመተ ምህረት ንጉሆ ምስ ምዕባይ ሓው ሓቢሮም ናብ ቤት ትምህርቲ ኣብ ዝኸዱሉ እዋን ብነፀላን ቆቢዕን ጸሊም መነፀርን ጎማ መሸፈኒ ዓይንን ብምጥቃም ብሞተር ሳይክል ጽዒኖም ናብ ዘይተፈልጠ ቦታ ሰዊሮም ሚልዮናት ብምሕታት ስድራ ራዕዲ ኣእተውላዕ ጓህን ድንጋጸነ ወለዲ ሰማይ ዓረገን ቅርሺ ቀሪብ ክዶ ኢልኒ ቀሪበ ኢልየ ነይሩ كوصبح لما عت مساي قدح اسمع كلهم صباح ግን ድምጽ ወድኽን ገለን ብደንብ ከስምዐከ ናብ ዝወልኩ ቦታት መጽኢልኒ ኣይ ሞተር ገርክ ትመጽኢልኒ ኣነ ሞተር ተሳፊረ ስለዘይፈልጥ ሞተር ይሳፈርን ኢለየ ዋላ ሓውክል ኣኽየልኒ ኣይ ወዚ ሓወየ ብለይ ኢለየ ወይ መችኺል ኣጽይ እታ ቅርሺ ምጽእ ማለት ትድውል ስልኪ በዓል ዋና ረኺብናዮ ማለት እዩ እታ በዓል ዋና ምስ ረኸብናዮ ንሰጋጣም ኮይኑ ኣብ ውሽጢ እስር ቤት እዩ ዘሎ ናይ 4 ዓመት ፍርደኛ እዩ ስለዚ ናብቲ ቤት ህንፀት ኸይደ ቤት ህንፀት ኣክሱም ድማ ምስ ረኸብዎ ነታ ስልኪ እዚኣ ድማ ናትኻ ድያ ናትኻ ኢለዮ እታ ቅርሺ ምጽእ ማለት ትድውል ስልኪ ናተ እያ ኢልኒ ኣበይ ዳ ገዲፍኻ እያ ንሓዊ ናብዛ እስር ቤት እዚኣ ክኣቱ ከለኹ ንሓዊ ይረክብ ይቕምጠለይ ኢለ صبق إلنا دحرينا حاو مرقص خوينا دحري قال نتحاو بصباحيتو الليش وعينا لحد تحتين لان السدمات تحت قوس رحيزنا ياو نعد قرات كتما بوليس بيستعيثها تمسينا ياو بقبلنا 4 تطرطر تحيزنا ينا مساعد نك زلوا تم 4 تطرطر تخعتو بوتو من النوين ايو قال يوم بزي باخصم زوا ماخل يوم قال يوم خعب فاص كبابي زوا مبراق خوينم بفاص يوم قال يوم خعزوا مقاله خوينم انقاله قربتاوي كتتل بوليسن حزبن زفطرو صقطي اتهصان ابناي حدا جبار عودي قديفمون مسوار فتنو يقول عزيلي ارى امان قلت غزع قني ناسي هزغنا سفيزا خمس دنغ يوم بيتسن እና አጽንሑኒ ሓዳራ አጽንሑኒ ኢሉ ሓዲጉና ሕራይ ኣብዚ ከዓ ኣዝዩ ዘደንግፀካ ሕማቕ ተግባራት ንኣሕዋትካ ደቂ ሓውካ ደቂ ሓፍትኻ እሞ ህፃንቲ ቆልዑ ከምዚ ክትገብር ብጣዕሚ ዘሰክፍ እዩ ግን ይገብርዎ ኣለዉ ነዚኦም ከዓ በቢ ዘለዎ እቲ ሕብረተሰብ ክገጥኦምን ክኽልክሎምን እንተዘይክኢሉ ወላ ሓንቲ ንሶም ገንዘብ ጥራሕ እዩ ዝረኣዮ እምበር ናይቲ ካልእ ክፉእ ኣይረኣዮምን ሕልፍ ሓሊፍዎም ንዕኦም ነቲ ነገራት ክፉእ ተግባር ተዋሂዶሞስ ንመሳኪን ገባር ኣብ ዓውዲ ከይዶም ቆልዓ ፅንሑልና ኢሎም ንዕኦም
ኣብ ሓላፍነት ከውድቕዎም ምፍታኖም ኣቐዲሞም እቲ ናይ ፖሊስ ዝተገብረ ምፅራይ ከምዚ ዝሰማዕኹሞ ፅፍፍ ዝበለ ገይሮም ሒዞሞ ስለ ዝፀንሑ እምበር ምስኦም ምስቲኦም ገባር ተረኺቡ እንተዝኸውን ነይሩ ብዘይ እቶም ካልኦት ከይረኸቡ ንዖም ረኺቦም እንተዝኾኑ ነይሮም እውን ንስኹም ባዕልኹም ኢኹም ጨዊኹሞ ተባሂሎም ዋላ ንዖም እውን ኣደራዕሞ ወረዶም ነይሩ ይኸውን ማለት እዩ። ስለዚ ካብዚ ነገራት ወፂና ትዝሓይሽ ንዓና ዝጠቕመና ንሂወት ዝኾነና ንቐፃሊ ቅሳነት ዝህበና ድቃስ ዘይኸልአና ነገር እንተሰራሕና ይሓይሽ። ካልእ ግን ኣብ መወዳእታ ምናልባት እዚ ከም ሓድሽ ነገር ኮይኑ ይኮና ንዛረቦ ዘለና ዝነበረ ነዊሕ ዝፀንሐ ዋላ ካብ ቀደም ዝነበረ ግን ኩሉ ግዜ ክመፅእ ከሎ ዓገብ እንዳበልካ ግደፉ ከምዚ ኣይግበርን እንዳበልካ ክትከይድ ስለ ዘለካ ምሳኹም ኮይና ተዘራሪብና እውን እቲ ዓቕሚ ዘሎ ኣብ ከባቢና ዘሎ ክንግስፅ ነቲ ነገራት ክሃድኣሉን ክእለየሉን ዝኽእል ነገራት እንተገበርና ስለ ዝሓይሽ እምበር ኩሉ ንሪኦ ኣለና። ንኣብነት ኣብ በዓል ሊብያ ዘጋጥም ዘሎ ኤርትራውያን ይኹኑ ኢትዮጵያውያን ብዘየፈላላይ ብመን እዮም ኣብ ከምኡ ዝወድቁ ዘለዉ እንተዳ ኢልና ብሕዋቶም ብኤርትራውያን ብኢትዮጵያውያን ተጋሩ ካብ ካልእ ዝመፀ ኣይኮነን። ምናልባት ዋላ ኣብ ከምኡ ኣብኡ ምስ በፅሑ ኣብ ሱዳን ምስ በፅሑ ናብ ካልኦት ይሸጥዎም ወይ ልውጥዎም ምኾኑ ኮይኑ ግን እቲ መሰረቱ ካብ ኣሕዋቶም ካብ ኤርትራውያን ካብ ኢትዮጵያውያን ካብ ተጋሩ ማለት እዩ። ስለዚ ነዚ ነገር እዚ እውን በቢ ዘለናዮ ዓገብ እንተይልናዮም ቁርብ ክሓይሽ ይኽእል እምበር ከምኡ ዝለመደ ሰብ ንክትቅይሮ ከማን ከቢድ እዩ። ግን ዋላ እትዮም ከምኡ ዝገብሩ ሰባት እውን ሕልና እንተደኣ ሃልይዎም ኮይኑ ኩሉ ግዜ ቅሳነት የብሎምን ድቃስ የብሎምን ገንዘብ ንሕልናኻ ከዕርፈልካ ይክእልን እዩ። ሕልናኻ ዓሪፍልካ ዘይትነብር እንተደኣ ኮንካ ከዓ ገንዘብ ይኹን ካልእ ሃብቲ ዋላ ሓንቲ ኣይጠቕመካን እዩ ማለት እዩ። ስለዚ በቢ ዘለናዮ ኩልና ከምዚ ዓይነት ንርኢ ብኸመይ ክነብፅሓሉ እንኽእል በቢኸባቢና ዘሎ ዓገብ ኢልና ከምዚ ዓይነት ነገራት ብፍላይ እቲ ናይ በዓል ሊብያ ግንምታት ዝግበር ዘሎ ድሓን ማዕረ ክንድኡ እቲ ካብ ሕጊ ርሕቕ ዝበለ ከባቢ እውን ስለ ዝኾነ ቁርባ ሰካፍ ክኸውን ኣብዚ ናይ ኤርትራን ናይ ኢትዮጵያ ወይ ከዓ ብፍላይ ናይ ትግራይ ዝግበር ዘሎ ግን ከምዚ ጎይታና መድሓኒና ኢየሱስ ክርስቶስ ንኣይሁድ ዝበሎም ብፍላይ ኣብ ዮሃንስ ምዕራፍ 2 ቁጥሪ 16 ዘሎ እንተዳሪእናዮ እዚ ካብዚ ኣልግስዎ ቤት ኣቦይ ቤት መሸጣ ኣይትግበርዎ ዝብል ተዛሪቦም ነይሩ። ድሕሪ ካብኡ ቀፂሎም እቶም ሃዋርያት ከዓ ቅንኣት ቤት ካብልዓኒ ዝብል ፅሑፍ ከም ዘሎ ዘኪሮም ገለ ዝብል ማለት እዩ። ስለዚ ቦታና ቦታ ምድሪ ኣጋዚ ኤርትራን ኢትዮጵያን ቤት መሸጣ ናይ ሰብ ክንገብሮ ብጣዕሚ ኣሰካፊ ዓገብ ንብል ኣለና። ሕጂ እውን ኩልኹም እቶም ትሰምዑ ዘለኹም እውን በብወገንኩም ዓገብ ክትብሉ ንላቦ። ስለዚ ስለ ዝነበረና ግዜ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ኣብ ቀፃሊ ብካልእ ጉዳይ ክሳብ ንራኸብ እግዚኣብሔር ኣምላኽ በቢ ዘለኹሞ ሰላም ይፍጠረልኩም። ኣብ መወዳእታ እዚ ቪድዮ ዘቕርበልኩም ዘለኹ ለማዓንቲ ዕለት 12 ጥሪ 2024 ብፈረንጂ ብግእዝ ከዓ 3 ጥሪ ኣቡነ ሊባኖስ ዓመት እዩ እሞ ንኩልኹም ነዛ ቪድዮ ትሰምዑን ትከታተሉን ዘለኹም በረኸት ናይ ኣቡነ ሊባኖስ የካፍልኩም ክብለኩም ይደሊ። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።